ተመሊሰ ከም ዘለኹ ገነት እየ ካብ ካልጋሪ። እሞ ንሎም ድማ ብሓድሽ ቪድዮ ተመሊሰ ኣለኹ። ኣቀራርባ ኣገልግል ከመይ ከም ዝኾነ ሓቢርና ብሓንሳብ ክንሪኦ ኢና። ክሳብ መወዳእታ ብሓንሳብ ንጽናሕ። ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰብ ናይ ቻነል ክትኮኑ ብኽብሪ ይዕድመኩም። ናይ ሎሚ መዓልቲ ቪድዮ ካብቲ ናይ ካልእ ግዜ ፍልይ ዘብሎ ኣሰራርሓ መግቢ ኣይኮንኩን ሒዘ ዘለኹ። ኣዳልየዮ እየ ጸኒሐ ኣጋይሽ ስለ ዘለውኒ። ናብ ምሉእ ትሕዝቶ ድማ ከስግረኩም እየ። እሞ ንሎሚ ኣዳልየያ ዘለኹ ካብ ጸብሒ ጾም ዝተዳለወት ኣገልግል ክትከውን እያ። ምሉእ ትሕዝቶ እዩ ዘለዋ፣ ምሉእ መኣዛታት ኣለዋ። ብጣዕሚ ብጣዕሚ ጥዕምቲ፣ ኩሉ እኹል ትሕዝቶ ዘለዋ፣ እኹል መኣዛታት ዘለዋ ክትከውን። እንተ ደኣ ኣብ ቤትና ኣጋይሽ ዓዲምና ኣለና ኮይና፣ ኣዝያ ኣዝያ ንስራሕ ተቀላጥፈልና፣ ግዜ ትቑጥበልና፣ ጉልበት ትቑጥበልና፣ ኩሉ ነገር ተዳልዩ ስለ ዝጸንሕ፣ ቅርብ ቅርብ ኣቢልካ ንዕላል ዝኸውን ግዜ ትረክብ፣ ንክትዘናጋዕ ግዜ ትረክብ፣ ተወሳኺ እውን ኣይትደክምን። እንተ ንበረኻ ሒዝካዮ ትወጽእ ኮንካ፣ ኣብ ቀረባ ክትገይሽ ኮንካ ኸኣ ኩሉ ነገር ድልው ስለ ዝጸንሕ ቀሊል ይኾነልካ ማለት እዩ። ኣብዚኣ ድማ ናይ ብያቲ ፍሩት በብዓይነቱ ማለት እዩ። ንትርኢቱ ጽቡቕ ከምዚ ጌርና እንድሕር ቀሪብናዮ ንኽትሪኦ ደስ ይብለካ። ተወሳኺ እውን ተቐሪቡ ተዳልዩ ስለ ዝጸንሕ ቀሊል እዩ ዝኾነልካ። ኣብዚኣ ድማ ብኽልተ ዓይነት ካውሎ፣ ሊላን ጻዕዳን ካውሎ ገይረ ኣልጫ ኣዳልየ ኣለኹ። ኣብዚኣ ድማ ብቐይሕ ጣፍ ዝተዳለወ ንቁርሲ ቡን ዝኾነና ሃንዛ ተዳልያ ኣላ። ኣብዚኣ ድማ ትረኣየና እንድሕር ኣላ ጥረ ዓተርን ጻዕዳ ሽጉርትን ጥሒነ ብኤር ፍራየር ከምዚ ባሽኮታ ዓይነት ኣዳልየ ኣለኹ። ንኹሉ ዓይነት መግቢ ኣዳልየ እየ ጸኒሐ፣ ነጋይሽ ኢለ ዘዳለኽዎ ስለ ዝኾነ። ኣብዚኣ ድማ ስልሲ ኣዳልየ ኣለኹ። ኣብዚኣ ኸኣ ኣልጫ ዓደስ፣ በዚኣ ድማ ስንግ ጉዕ በርበረ ማለት እዩ። ኣብዚኣ ድማ ብዝተጠሓነ ቀይሕ ስር ገይረ ቅልዋ ኣዳልየ ኣለኹ። ሕጂ ክጸብሕ ተዳልየ ኣለኹ። ክልተ እንጀራ እየ ዝጥቀም ዘለኹ። ምናልባሽ እቲ ጸብሒ ንታሕቲ ከይዘሩቕ ክልተ ደሪበ ተጠቒመ ኣለኹ። ብታሕቲ እውን ኣሉሚኒየም ፎይል ገይረሉ ኣለኹ ነቲ ኣገልግል ምናልባሽ ከይባላሾ። ተወሳኺ እውን ፕላስቲክ ኣለዎ። ስልሲ እየ ቀዳመይቲ ጸቢሐያ ዘለኹ። ከምዚኣ ጌርና ሙሉእ ብሙሉእ ምስ ኣብጻሕናላ፣ ካልኣይቲ ድማ ኣብ ልዕሊኣ ንድርብ ማለት እዩ። ሓንቲ እንጀራ እንዳወሰኩ ከይደ፣ ብድሕሪኣ ድማ ኣልጫ ዓደስ ክጸቢሐ። ኣልጫ ዓደስ እውን ከምኡ ብተመሳሳሊ ሙሉእ ብሙሉእ ስጋብ እቲ እንጀራ ዝሽፈን ንጸብሖ ማለት እዩ። ሙሉእ ትሕዝቶ ናይዚ ኣሰራርሓ እንድሕር ደሊኹም ኣብ ኮመንት ጸሓፉለይ እሞ ኣብ ዝቕጽል ቪድዮ ከዳልወልኩም። ንኹለን ነተን ዓይነት ኣጻብዕ ሓንቲ ሓንቲ እንጀራ ኣብ መንጎ እንዳገበርና ኢና ክንጸብሐን ኩለን። ኩሉ እቲ ንኣገልግል ኢልና ነዳልዎ ዓይነት ኣጻብዕ ሓፊስ እንድሕር ኮይኑ ተመራጺ እዩ። ሕጂ ድማ ኣልጫ ኣዳልየ ኣለኹ። ኣልጫ ብኽልተ ዓይነት ገይረ እየ ሰሪሐዮ። ሊላ ካውሎን ጻዕዳ ካውሎን። በዚ ምኽንያት እዩ እቲ ሕብሩ ድብን ኢሉ፣ ግን ብጣዕሚ ጥዑም እዩ። ዘይቲ ኣውሕድ ኣቢልና እንድሕር ሰሪሕናዮ ኣዝዩ ኣዝዩ ጥዑም። ካልኣይ ሎው ካርብ ስለ ዝኾነ ጽቡቕ ትሕዝቶ ኣለዎ፣ ንጥዕና እውን ጽቡቕ እዩ። እንተ ደኣ ትሑት ዓቐን ናይ ካርብ ዘለዎ ኣልጫ ክነዳሉ ደሊና፣ ኣብ ክንዲ ካሮትን ድንሽን ፋሶልያ ወይ ድማ ናይ ባልዶንጓ ቆጽሊ መተካእታ ጌርና ጽቡቕ ዝኾነ ኣልጫ ክነዳሉ ንኽእል ኢና ማለት እዩ። ኣብዚኣ ድማ ሓፋስ ጸብሒ ዓደስ ኣዳልየ ኣለኹ፣ ቀይሕ ዓደስ ማለት እዩ። ኢድካ ትቖርጥም ዓደስ እያ። ብጣዕሚ ሓፋስን ጥዕምትን ጽፍፍትን ሓጻርን እያ። ዋው፣ ሃነን እያ ትብል በቃ። ሕጂ ድማ ቅልዋ ሓምሊ ኣድርን ዚኩንን ኣዳልየ ኣለኹ። ሓጻርን ጽፍፍትን ማለት እዩ። ሓምሊ ክንሰርሖ ከለና ኩሉ ግዜ ክንጥንቀቕ ዘለና ኣጸቢቕና ክነብስሎ የብልናን። ቅልጥፍ ኢልና ካብቲ ሓዊ ክንፈልዮ ኣለና። በቃ ቀጠልያ ከሎ እንተ ደኣ ሕብሩ ቀይሩ በቃ ትሕዝትኡ ይጎድል እዩ፣ ይመውት እዩ። ስለዚ ሓምሊ ቀልጢፍና ክነውርድ ኣለና ክንስኽትታ ከለና። ኣብዚኣ ድማ ዝተጣሕነ ቀይሕ ስር ቅልዋ ማለት እዩ። ቀይሕ ስር እውን ከምኡ ኣብ ሓዊ ብዙሕ ክጸንሕ የብሉን። ጻዕዳ ሽጉርትን ቀይሕ ስርን ብናይ ሽጉርቲ መጥሓኒ ጥሒነ፣ ኮሚደረ፣ ፐርሰሜሎ ወሲኸ፣ በርበረ ጸሊም ወሲኸ እየ ኣዳልየያ። ቀይሕ ስር ልዑል ካርቢ ዘለዎ እንተዘይደሊና ክንገድፎ ንኽእል ኢና። ንዘላ ሸሓኒ ቅልዋ ድንሽ ምስ ካሮትን ፋሶልያ ወይ ድማ ቆጽሊ ባልዶንጋ ማለት እዩ። ልዑል ካርብ ስለ ዘለዎ ምስቲ ኣገልግል ክውስኾ ኣይመረጽኩን፣ ብጎኒ ክቐርቦ እየ። እሞ ኣገልግልና ተጸቢሓ ተወዲኣ ኣላ። ኣብ ምቕራስ ክኸይድ እየ። ምቕራስ ከምቲ ዘድልየና ዓቐን ክንገብሮ ንኽእል ኢና። እንተደሊና የዕብየ የዕብየ ክነብሎ ንኽእል ኢና። እንተደሊና ኸዓ ክመቐለልና ኣንእስ ኣንእስ ክነብሎ ንኽእል ኢና። እኹል መኣዛን ዝተመጣጠነ ትሕዝቶን ዘለዎ እዩ። ብጣዕሚ ብጣዕሚ ጽቡቕ እዩ። ክንቆርሶ ከለና ንታሕቲ ከይንበጽሕ ጥንቅቕ ክንብል ኣለና። እቲ ጎማ መታን ከይቅደድ፣ ኣገልግልና መታን ከይባላሾ ጥንቅቕ ኢልና ክንቆርጾ ኣለና፣ ቀስ ኢልና። ሕጂ ድማ ዝተቐመመ ጉዕ በርበረ ይውስኸሉ ኣለኹ፣ መታን ከይመርር። ፐርሰሜሎ፣ ሽጉርቲ ቀይሕ፣ ኮሚደረ፣ ኦሊቭ ኦይል፣ ንእሽቶ በርበረ ጸሊም፣ ንእሽቶ ድማ ጨው ወሲኸ ኣዳልየዮ። ብጣዕሚ እዩ ጥዑም። እዚ ፍሩታ እውን ብድሕሪ መግቢ ክንምገቦ ተዳልዩ ዘሎ እዩ። እዛ ኣዳልየያ ዘለኹ ኣገልግል ዕብይ ዝበለት እያ። እቲ ተዳልዩ ዘሎ መግቢ ን12 ሰብ ከመግብ ይኽእል እዩ። ኩሉ እቲ ዓይነት ኣጻብሕ ዘዳለናዮ ሓድሽ እንተኾይኑ ሽዑ ንሽዑ ክንጥቀመሉ ተመራጺ እዩ። ተጸቢሑ ስለ ዝጸንሕ ቀልጢፉ ክበኩዕ ስለ ዝኽእል ሓድሽ እንድሕር ተሰሪሑ ጽቡቕ እዩ። ተወሳኺ እውን ክንምገቦ ፍርቂ ሰዓት ክተርፈና ከሎ ወይ ድማ ኣጋይሽና ክመጹና ፍርቂ ሰዓት ክተርፈና ከሎ እንተተጸብሐ ኣዝዩ ኣዝዩ ተመራጺ እዩ። እሞ ንቐደም በሉ ኣሕዋት፣ ምስ ኣጋይሽና ኮይንና ክንቋደሳ ኢና። ፈቲኹማ ክትኮኑ ተስፋ ገብር። ኮመንት፣ ላይክ፣ ሼር ምግባር ኣይትረስዑ። የቐንየለይ። እቶም ትገብሩለይ ዘለኹም ከኣ ኣዝየ ኣዝየ ዘመስግነኩም። ክሳብ መወዳእታ ምሳይ ስለ ዝጸናሕኩም፣ ስለ ዝተኸታተልኩምኒ ኣዝየ ኣዝየ የመስግነኩም። ኣብ ዝቕጽል ብሓድሽ ቪድዮ ክሳብ ንራኸብ ሰሰናዩ ምስ ኩላትና። የቐንየለይ።